نالوم مصنعت مصحف قدوسنا كمت كلاتنا حسابنا كنبص أنحنا كاب جبر ሃዋርያት ምዕራፍ 21 كاب قصر 17 كساب 4 زلوي كاب 17 كساب 26 زلو بمنباب كجمري ናብ ኢየሩሳሌም ምስ መጻዕናኻ እቶም ኣሕዋት በሓጎስ ተቐበሉና ንጽብሒቱ ጳውሎስ ምሳና ናብ ያዕቆብ በጽሐ ኩላቶም እቶም ሽማግሌታት ከኣ ኣብኡ ተዓከቡ ሰላም ምስ በሎም ከኣ በገልግሎቱስ ኣምላኽ ኣብ ኣሕዛብ ዝገበሩ በባሓደ ተራቢሉ ነገሮም እዚ ምስ ሰምዑ ንኣምላኽ ኣመስጊኖም በልዎ ኦ ሓውና ካብ ኣይሁድ ክንደይ ኣላፍ ከም ዝኣመኑ ትርኢ ኣለኻ ኩላቶም ከኣ ብዛዕባ ሕጊ ቅንዓት ኣለዎም ኣብ ማእኸል ኣሕዛብ ንዘለዉ ኩላቶም ኣይሁድ ከኣ ብዛዕባ ሙሴ ክርሕቑ ደቆም ከይግዘሩ ብስርዓቶምን ከይነብሩ ኢልካ ከም ትምህሮም ሰሚዖም ኢልካ ኣለዉ ምምፃኻ ሰሚዖም ኩላቶም ከይተኣከቡ ኣይተርፉን እዮም እሞ እንታይ ንግበር እምበኣር እዚ ንብለካ ግበር መብፅዓ ዘለዎም 4 ሰብኣ ኣለውና ተማልኣዮም እሞ ምሳታቶም ንፃሕ ርእሶም ክላፀዩን ኣብ ክንደኦም እደየሎም ሽዑ ንስኻ በዓልኻ እኳ ሕግን ሓሎኻ ከም እትመላለስ እዚ ብዛዕባኻ ሰምዕዎ ዘበለ ከንቱ ምዃኑ ኩላቶም ክፈልጡ እዮም ብዛዕባቶም ዝኣመኑ ኣሕዛብ ግና ተማኺርና ንጣዖት ተሓርደን ንደምን ንሕኑቕን ንዝሙትን ክሕረሙ ኣዚዝናዮም ኣለና ሽዑ ጳውሎስ ነቶም ሰባት ሒዙ ንጽባሒቱ ምሳታቶም ምስ ነጽሐ ነፍሲ ወከፎም መስዋዕት ምእንቲ ከቕርቡ መዓልቲ ምንጽሖም ከም ዝመልአ ክነግር ናብ ቤተ መቕደስ ኣተወ ይብለና ኣብዚ ክልተ ነገር ኢና ንርኢ ዘለና ሓደ እቶም ኣብ ኢየሩሳሌም ዝነበሩ ኣሕዋት ንበዓል ሃዋርያ ጳውሎስ ብሓጎስ ከም ተቐበልዎ ክኸውን ከሎ ጎይታ ብኡ ገይሩ ብዝገበሮ ነገር ከም ተሓጎሱ ኢና ንርኢ ዘለና بخالو وجن دما انتينا نري زلنا اب اغلغلوتو حتوهم زلوم ኢና ቁጽር 20 حالنا نبب زلنا ሃዋርያ ጳውሎስ ብዛዕባቲ ጎይታ ዝገበሮ ነገር ነጊሩ ምስ ወደአ ወዲያው እቶም ኣሕዋት ንሃዋርያ ጳውሎስ እንታይ ሚሎም እንድሕር ኢልና ካብ ኣይሁድ ኣላፋት ከም ዝኣመኑ ኩላቶም እቶም ዝኣመኑ ድማ ብዛዕባ ሕጊ ቅንዓት ከም ዘለዎም እዮም ነጊሮሞ ነዚ ዝገበሩሉ ምክንያት ስለምንታይ እንድሕር ኢልና ከምቲ ኣብ ቁጽር 21 ዘንበብናዮ ኣነ ከም ዝርዳኣኒ ኣብ ብዛዕባ ትምህርቲ ሕቶ ስለ ዝነበሮም እዮም ቶም ኣብ ኢየሩሳሌም ዘለው ቶም ፈሪሳውያን ከምታ ዘለውዋ ናብ ጎይታ ስለ ዝመጹ ምስቲ ናይ ሃዋርያ ጳውሎስ ዝምሕሮ ዝቃረን ነገር ስለ ዘሎይ ማለት ሃዋርያ ጳውሎስ ከምቲ ዮባን ፓስተር ቴዲ ዝብሎ ዝነበሩ ጌጋ ትምህርቲ ስለ ዝመሃረ ዘይኮነሲ ምስቲ ኣብ ኢየሩሳሌም ዝስበኽ ስብከት ስለ ዘይከይድ ማለት እዩ እንታይ ብለና ኣብ ቁጽር 20 እዚ ምስ ሰምዑ ንኣምላኽ ኣመስጊኖም በልዎ ወሃውና ካብ ኣይሁድ ክንደይ ኣዕላፋት ከም ዝኣመኑ ትርኢ ኣለኻ ኩላቶም ከኣ ብዛዕባ ሕጊ ቅንዓት ኣለዎም ኣብ ማእኸል ኣሕዛብ ንዘለዉ ኩላቶም ኣይሁድ ከኣ ብዛዕባ ሙሴ ክርሕቑ ደቆም ከይግዘሩ ብስርዓቱን ከይነብሩ ኢልካ ከም ትምህር ሰሚዖም ኢልካ ኣለዉ ምምፃኻ ሰሚዖም ኩላቶም ከይተኣከቡ ኣይተርፉን እሞ እንታይ ንግበር ክብሎ ከሎ ንርኢ እዞም ዝደሓኑ ኣዕላፋት ኣይሁድ እቲ ሒዞሞ ዝመፁ ሃይማኖት ከም ዘይገደፍዎ እቲ ብጎይታ ምእማኖም ከም ዘይለወጦም ኢና ካብዚ ነንብቦ ቃል ንርዳእ እዞም ዘይተለወጡ ሰባት ኣብ ማእኸልና ኣለዉ ንስኻ ድማ ነቶም ኣብ ማእኸል ኣሕዛብ ንዘለዉ ኩላቶም ኣይሁድ ከኣ ብዛዕባ ሙሴ ክርሕቑ ደቆም ከይግዘሩ ብስርዓቶምን ከይነብሩ ኢልካ ከም ትምህሮም ሰሚዖም ኢልካ ኣለዉ ነዚስ ብኸመይ ነተዓርቆ ምምፃኻ ሰሚዖም ኩላቶም ከይተኣከቡ ይተርፉን እዮም እሞ እንታይ ንግበር ኢሎም መፍትሒ ዝኾኖም ሓሳብ ክሓቱ ከለዉ ኢና ኣብዚ ንርኢ ዘለና እዞም ኣብ ኢየሩሳሌም ዝነብሩ ኣይሁድ ከም መተዓረቂ ሓሳብ ኢሎም ዘምፅዎ ሓሳብ ካብ ቁጽር 23 ክሳብ 26 ክንንብብ ከለና እንታይ ይብል እምበኣርሲ እዚ ንብለካ ግበር እዚ መተዓረቂ ሓሳብ እዩ እዚ በቃ እዚ ሲ እቲ ኣብ ልዕሊኦም ኣብ ልዕሊኻ ዘለዎም ኣመለኻኽታ
ክልውጦ ይኽእል እዩ ኢልና ነኣምንና ኢሎም ዘቕረብዎ ናይ መተዓረቕ ሓሳብ እዩ ካብ 23 ክሳብ 26 ነንብቦ ዘለና እምበኣርሲ ዝንብለካ ግበር መብፃዓ ዘለዎም 4 ሰብኣይ ኣለውና ተማላኣዮም እሞ ምሳታቶም ንጻሕ ርእሶም ክላፀዮም ኣብ ክንደኦም ዕደየሎም ሽዑ ንስኻ ባዕልኻ እኳ ሕግና ሃሎኻ ከም ትመላለስን እዚ ብዛዕባኻ ዝሰምዕዎ ዘበለ ኸንቱ ምዃኑ ኩላቶም ክፈልጡ እዮም ብዛዕባቶም ዝኣመኑ ኣሕዛብ ግና ተማኺርና ንጣዖት ተሓርደን ንደምን ንሕነቁን ንዝሙትን ክሕረሙ ኣዚዝናዮም ኣለና ሽዑ ጳውሎስ ነቶም ሰባት ሒዙ ንጽባሓይቶም ምሳታቶም ምስ ነጽሐ ነፍሰ ከፎም መስዋዕት ምን ተቐርቡ መዓልቲ ምንጽሖም ከም ዝመልእኽ ነገር ናብ ቤተ መቕደስ ኣተው ይብለና ሃዋርያ ጳውሎስ ነዚ ክገብር ዝተሓቶ ነዚ ክገብር ማንም ዘገደዶ የልቦን ምእንቲ ዞም ነዚ ነገር ዝጠለቡ ሰባት ክብል ግና ነቲ ዝበልዎ ክገብር ክሰማማዕ ከሎ ኢና ንርኢ ዘለና ሃዋርያ ጳውሎስ አሚን ከምቲ ኩላትኩም ትብሎ ጸናሕኩም ሃዋርያ ጳውሎስ ስለ ዝኣመነሉ ስለ ዝተሰማማዓሉ ኣይኮነን ምስቲ ሓሳቦም ተሰማሚዑ እዚ ነገር እዚ ነዞም አሚኖም ትብሎም ዘለኹም ነዞም ንጎይታ ስዒቦም ኣለው ትብልዎም ኣይሁድ እንድሕር ዘሐጉሶም ኮይኑ እንድሕር ኣብቲ እምነቶም ክጸንዑ ዝገብሮም እንድሕር ኮይኑ እንድሕር እቲ ኣብ ልዕለይ ዘለዎም ኣመለኻኽታ ወይ ድማ ጠማምታ ክቕይር ይኽእል እዩ ኢልኩም እንድሕር ኣሚንኩም ሕራይ ኢሉ ክገብር ከሎ ኢና ንርኢ እቲ ዘገርም ነገር እንታይ እዩ እቲ ንሳቶም መፍትሒ ይኸውን ኢሎም ዝሓሰብዎ ነገር እዩ ንሃዋርያ ጳውሎስ ኣብ ኣበል ሽግር እትይዎ ማለት እዩ ነቲ ንሳቶም ዝበልዎ ነገር ክገብር ክብል እዩ ኣብ ዝኹሉ መከራ ወዲቑ ማለት እዩ ካብ 27 ክሳብ 40 እንታይ ይብለና እተን 7 መዓልቲ ክውድኣ ምስ ቀረባ ከዓ ካብ እስያ ዝመፁ ኣይሁድ ኣብ ቤት መቕደስ ምስ ረኣይዎ ንኹሉ እቲ ህዝቢ ኣናዒቦም ኣዕዳዎም ዘርጊሖም ሓዝዎሞ ኣቱም ሰብ እስራኤል ንዑ ደግፉና እቲ ኣብ ፈቆዶ ሃገር ምስ እዚ ህዝቢ ዝን ምስ እዚ ሕጊ እዝን ምስ እዛ ስፍራ እዚኣን ዘይላገቡ ንኹሉ ሰብ ዝምህር ሰብኣይ እዝዩ ኣብ ርእሲ እዚ ድማ ጽርዓውያን ናብ መቕደስ ኣዝያ ኣትዩ ነዛ ቅድስቲ ስፍራ ኣርኪስዋ ኢሎም ጨደሩ ቅድም ንጥራፊሞስ በዓል ኤፌሶን ምስኡ ኣብ ከተማ ሪኦሞ ነበሩ እሞ ጳውሎስ ኣብታ መቕደስ ዘእተዎም መሲልዎም ነበረ ብዘላታ ከተማ ገርገረት ህዝቢ ድማ ተኣከበ ንጳውሎስ ሒዞም ካብ መቅደስ ንወፃኢ ሰሓቦ ብኡኡ ነቲ ማዕጾ ሸጎርዎ ክቐትልዎ ምስ ደለዩ ድማ የሩሳሌም ብዘላ ከም እተነዓበት ኣብቲ ሓለቓ ሽህ ወረ በጽሐ ሽዑ ጭፍራ ምስ ሓለቁ ሒዙ ናባታቶም ጎየ ነቲ ሓለቓ ሽሕን ጭፍርኡን ምስ ረኣዩኻ ንጳውሎስ ምዝባጡ ሓደጉ ድሕሪ እዚ እቲ ሓለቓ ሽሕ ቀሪቡ ኣትሓዞ ብክልተ መቁሕ ከዓስርዎ ከዓ ኣዘዘ መን ምዃኑን እንታይ ከም ዝገበረውን ሓተተ ቶም ህዝቢ ኣዊሎም ገሊኦም ከምዚ ገሊኦምን ከምቲ ይብሉ ነበሩ ምክንያቱም ብምክንያት እቲ ጭራሕ ምራሕ ርግጹ ምፍላጥ ምስኣነ ከዓ ናብ ሰፈር ከብጽሕዎ ኣዘዘ ብዙሕ ህዝቢ ከዓ ንየበሎ ኢሉና ጨደረ ይስዕቦ ነበረሞ ኣብቲ መዳይቦ ምስ በጽሐ እቲ እኩብ ህዝቢ ምእንቲ ከይሓሶ ኢሎም እቶም ጭፍራ ተሰከምዎ ናብ ሰፈር ከእትዎ ምስ ደለዩ ድማ ጳውሎስ ነቲ ሓለቃ ሽሕ ክዛረበካ ዶ ትፈቕደለይ ኢኻ በሎ ንሱ ከዓ ዘረባ ጽርዒዶ ትፈልጥ ኢኻ ቅድሚ እዚ ወርሒ እዚ ኣናዓይብካስ 4,000 ቀተልቲ ነፍሲ ናብ በረኻ ዘውፃኻ ግብፃዊ ዶ ንስኻ ይኹንካን በሎ ጳውሎስ ግን ኣነስ ኣይሁዳዊ ሰብኣየ በዓል ጤርሰስ ናይ ቂልቅያ ወድታ ስሚቲ ከተማየ ንህዝቢ ክዛረብ ክትፈቅደለይ ልምነካ ኣለኹ በሎ ሽዑ ጳውሎስ ምስ ተፈቕደሉ ኣብቲ መዳይቦ ደው ኢሉ ነቶም ህዝቢ ብኢዱ ኣመልከቶም ጸጥ ምስ በሉ ከዓ ብቋንቋ ዕብራይስጥ ተዛረቦ ከምዚ ኢሉ ይብለና ሃዋርያ ጳውሎስ ነቲ በቶም ኣብ ኢየሩሳሌም ዝነበሩ ኣህዋት ተጠልቦ ጠለብ ናይ ምፍጻም መስርሕ ከሎ እቶም ካብ ኤስያ ዝመጹ ናይ ቀደም ጸላእቱ ኣብ ውሽጢ ቤተ መቕደስ ከም ዝረኣይዎ ምስ ረኣይዎ ድማ ነቲ ህዝቢ ከም ዘናዓዓቡ ኢዶም ዘርጊሖም ድማ ከም ዝሓዝዎ ኢና ኣብዚ ንርኢ ዘለና እቶም ካብ ኤስያ ዝመጹ ኣይሁድ ንሐዋርያ ጳውሎስ
بحاسوت خونجلو وخلو انتايلو أتم سب إسرائيل نعود قفنا أتي أفقدو حجر مس إزه هزبن إزن مس إزه حجزن مزا سفرازي أنزل لاجب نقول سب زمهر سباي إزيو أبرس إزي دمات رأويان نبزا مقدس إزياتيو نزا قدس السفرة أركيسو ويلم يمشديرا زوم سبات كمت أنتو يابلع على كنببو أنا حنا نحقهم زقون أسباتيهم سرعتهم زفكروا سباتيهم نون كمز سميعهم نيشتي نقر ترغيبو ملكا زين حفوخا سباتيهم زوم كاب إيسي أزموتو أيهوداويان نهار باولوس أب إيسيا خاطلو فتينهم سلازي سلطهم نهار باولوس أبزا بيت مقدس مسرخبو نتزرخبو أجد أمي تتكيمهم نايمقطال مدبهم كفتصم نمفتصام كفتنو خلو ينابزن ريزلنا نزي أب قبر هارات إسراء سلسة تمليستان دهر رينايو أيهوداويان نهار باولوس نايمقطال مدب كم زنبروم يتصنعوا وهم زنبورو ينقرنا مالتي كسا حواري باولوس بمركب مخادس كسا زسئن مالتي كسا بقى بأقرو ناقرارت نتي وانجيل بقى كسفح كولو مالتي كسا كندقو يوم سبات زكاتاتلو ونيرو مالتي زوم كاب إيسيا زموتو أيهود نهاري باولوسن نترافيموس بعال إفسون يفلتوهم سلزنبورو نغلطيهم دما أب كتما بحنساب ريئمهم سلزنبورو باولوس أبتاب مقدس زأتو مسيلوهم كير رقاقلتيهم نباولوس بزي قبرو بحاسوت كخصو وخلوينا أبزن رئيزة لنا نزي أب كتر إسران تشعاتن ينقرناي قدم نترافيموس بعال إفسون مسو أب كتما ريئمونير أب كتما يم ريئمونيرهم باولوس حتى مقدساتهم مسيلوهم نبارو يبلنا من يوم نهاريا باولوس قدوسان أبزي كنحاتو زلنا اتهم أب يروساليم زنبرو سبات يكونوا نباولوس إيدوم أمبيرو ملو من يوم نهاريا باولوس حيزوم من دحر إلنا نتهزبي من يوم أنا عايبون دحر إلنا إزوم كاب إيسيا زموتو أيهوداويانيو اتهم كاب إيسيا بعال كبعلنا بيروساليم زموتو مالت نهاريا باولوس تسألعتيو موتو زمناي كقتلو دما بزح فتنتات زغبرو زنبرو سباتيوم حيزمو ازوم سبات لك نحاريا باولوس مسحزو زغبرو نجر انتاي اندحر إلنا تقلاطيفوم نحاريا باولوس حيزم كابت بيت مقدس نوصاي اوصيوم نتنا بيت مقدس معاصيوم شغيرومو نزي زغبرو لو مخنيا سلمنتاي اندحر إلنا حدا تمليسو نابت بيت مقدس كياتومو نتا بيت مقدس دغيمو خير كساخون كله كالا ايدما ناب بيت مقدس اتيو كي عقوبيم تقلاطيفوم نت بيت مقدس نهاريا باولوس اوصيم كابت بيت مقدس نت بيت مقدس شغيرومو ابقدر 30 تايبلنا بزلا اتا ختما كا عغرغرت حزب دما تأكبه نباولوس يزوم كاب مقدس نوصاي سحابو بوبو نتمعصو شغورو يبلنا كلته نجر كيكونيوم نتمعصو شغيرو ما حدا ሃዋርያ ጳውሎስ እቲ ርሁስ ዝበልዎ ነታ ቤተ መቅደስ ዘርክሳ ዝበልዎ ተመሊሱ ነታ ቅድስት ዝብልዋ ስፍራ ከርክስ ከውን ኮሎ ካልኣይ ድማ ኣብቲ ቤተ መቅደስ ኣትዩ ከይዕቆብ ከኦትልዎ ማውጽየሞ ዘለው ስለዚ ተመሊሱ ከይኣቱ ኢሎም ነቲ ማዕጾታት ናይ ቤተ መቅደስ ክሸጓጉርዎ ኮለው ኢና ንሪ ዘለና ከምቲ ዝበልኮ እቲ ስለምንታይም ማዓጾ ቤተ መቅደስ ሸጊሮሞ እንደህርኢና ነቲ ቤተ መቅደስ አርኪሲሎም በሐሶት ከሲሶሞ ዘለው ሐዋርያ ጳውሎስ ንመቅታሊ በቃ አርኪሲዩ ቤተ መቅደስ ዘርከሰ ደማ ከመውት አለው ኢሎም ስለዚ አምኑ ኸኦትልወ እቲ ሓለቃ ሽሕ ናብቲ ሐዋርያ ጳውሎስ ነበረሉ ስፍራ ምስ መጸ አይሁድ ሐዋርያ ጳውሎስ እናዘበጥዎ ኾለው ይአርኪብዎ ኣብ ቁጥር 31 32 ከና ንብብ ኮለና ነዚና ንብብ እንታይ ብለና ከኦትልዎ ምስ ደለዩ ድማ የሩሳሌም ብዘላ ከምተናዓበት ኣብቲ ሓለቃ ሽሕ ወረ በጽሐ
ሽዑ ጭፍራ ምስ ሃለቆም ሂዙ ናባታቶም ጎየ ነቲ ሃለቃ ሽሕን ጭፍሩን ምስ ረአዩ ከዓ ንጳውሎስ ምዝባጡ ሓደጉ ይብለና እቲ ሃለቃ ሽሕ ተቀላጢፉ ናብቲ ቤተ መቅደስ እንተ ዘይመጽእ ነይሩ ንሐዋርያ ጳውሎስ ሂወቱ ክሳዕ ዝሓልፍ ምዘበጥዎ ነይሮም እንተኾነ ግና ገና ስርሑ ስለዘይወደአ ጎይታ ካብ መጻወድያ ሓዳናይ ከድሕኖ ከሎ ኢና ንርኢ ክብሪ ንሽሙ ይኹን አሜን እግዚአብሔር ኣብ ሂወቱ ዝጀመሮ ነገር ስለዘሎ አብኡ ገይሩ ክፍጽሞ ዘለዎ ነገር ገና ዝሰርሖ ነገር ስለዘሎ እቲ ኣብ እዝኒ እቲ ሃለቃ ሽሕ እቲ ወረኽ በጽሕ ገይሩ ንሐዋርያ ጳውሎስ ካብ ኢዶም ክምንዝኦ ከሎ ንርኢ ኢየሱስ ጎይታ ኣብ ቁጽሪ 33-34 ድማ እንታይ ይብለና ድሕሪዚ እቲ ሃለቃ ሽሕ ቀሪቡ ኣትሓዞ ብኽልተ መቆሕ ክኣስርዎ ከዓ ኣዘዘ መን ምዃኑን እንታይ ከም ዝገበረውን ሓተተ እቶም ህዝቢ ኣው ኢሎም ገሊኦም ከምዚ ገሊኦም ከምቲ ይብሉ ነበሩ ብምኽንያት እቲ ጭራሕ ምራሕ ርግጹ ምፍላጥ ምስኣነ ከዓ ናብ ሰፈር ከብጽሕዎ ኣዘዘ ይብለና እቲ ሃለቃ ሽሕ ንሐዋርያ ጳውሎስ ኣትሒዙ ምስ ኣሰሮ ብዛዕባ ማንነቱ ንሐዋርያ ጳውሎስ ባዕሉ ኣብ ክንዲ ዝሓቶ ብዛዕባ ነቲ ህዝቢ መን ምዃኑ እንታይ ከም ዝገበረን ክሓቶም ከሎ ንርኢ ቶም ብዛዕባ ማንነት ሐዋርያ ጳውሎስ ዘይፈልጡ ሰባት ኩላቶም በበይኑ ዝኾነ ምላሽ ክህብዎ ከለው ኢና ኣብ ዝንርኢ ዘለና እቲ ሃለቃ ሽሕ ኩሎም በበይኑ ዝኾነ ዘረባ ይዛረቡ ስለዝነበሩ እቲ ርጉጽ ነገር ምፍላጥ ምስኣነ እንታይ ገይሩ ንሐዋርያ ጳውሎስ ሞር ክምርምሮ ናብ ሰፈር ከብጽሕዎ ክእዝዝ ከሎ ንርኢ ማለት እዩ 35-36 እንታይ ይብለና ብዙሕ ህዝቢ ከዓ ኒዮበሎ ኢሉ እናጨደረ ይስዕብ ነበረ እሞ ኣብቲ መደያይቦ ምስ በጽሐ እቲ እኩብ ህዝቢ ምእንቲ ከይሓስዮ ኢሎም እቶም ጭፍራ ተሰከሙ ይብለና ክብሪ ንሽሙ ይኹን አሜን እቲ ብዙሕ ህዝቢ ደድሕር እቲ ሃለቃ ሽሕን ደድሕር ሐዋርያ ጳውሎስን እናሰዓቡ እንታይ ይብሉ ነይሮም ይብለና ኒዮበሎ ልክ ከምቲ ንኢየሱስ ክርስቶስ ዝብልዎ ዝነበሩ ማለት እዩ ሰኦሎ ኒዮበሎ ኣይንደልዮን ኢና ዝብሉ ዝነበሩ ኣብ ልዕሊ ሐዋርያ ጳውሎስን እዚ ኣዋጅም ዝእውጁ ዘለው እቶም ጭፍራ ኩነታት ናይቲ ህዝቢ ደስ ስለዘይበሎም መታን ንሐዋርያ ጳውሎስ ከይሓሲዎ ኢሎም ክስከምዎ ከለው ንርኢ ኢየሱስ ጎይታ አሜን ካብ ቁጽሪ 37-40 ድማ ንብብ ኮልና እንታይ ይብለና ናብ ሰፈር ከእትዎ ምስ ደለዩ ድማ ጳውሎስ ነቲ ሃለቃ ሽሕ ክዛረበካ ዶ ትፈቅደለይ ኢኻ በሎ ንሱኻ ዘረባ ጽርዒ ዶ ትፈልጥ ኢኻ ቅድሚ ዝወርሕ እዚ ኣናዓይብካስ 4,000 ቀተልቲ ነፍሲ ናብ በረኻ ዘውጻኻ ግብጻዊ ዶ ንስኻ ይኮንካን በሎ ጳውሎስ ግና ኣነሳ ይሁዳዊ ሰብኣይ በዓል ጤርሰስ ናይ ቂልቅያ ወድታ ስሚቲ ከተማየ ንህዝቢ ክዛረብ ክትፈቅደለይ ልምነካ ኣለኹ በሎ ሽዑ ጳውሎስ ምስተፈቅደሉ ኣብቲ መዳይቦ ደው ኢሉ ነቶም ህዝቢ ብኢዱ ኣመልክቶም ጸጥ ምስ በሉ ከዓ ብቋንቋ ዕብራይስጥ ተዛረቦም ከምዚ ኢሉ ይብለና ኢየሱስ ጎይታ ሐዋርያ ጳውሎስ ብጣዕሚ ዘገርም ሰብኣይ ሐዋርያ ጳውሎስ ድሕርቲ ዝወረዶ መከራ ተመሊሱ ነቶም ሞቱ ዝደልዩ ኒዮበሎ ዝብልዎ ብዙሕ መከራ ዘጽገብዎ ብዙሕ መከራ ኣብ ልዕሊኡ ክወርድ ዝገበሩ ሰባት ክሰብኽ ኢልካ ክትሓስብ ብጣዕሚ ከቢድ እዩ ሐዋርያ ጳውሎስ ግን ነዞም ሞቱ ዝደልዩ ኒዮበሎ ዝብልዎ ብዙሕ መከራ ኣብ ልዕሊኡ ዘውረዱ ሰባት ንኽሰብኮም ነቲ ክድሕንሉ ዝኽእሉ ወንጌል ንኽነግሮም ነቲ ሃለቃ ሽሕ ኣብዚ ክሓቶ ከሎ ኢና ንርኢ ብዛዕባ እቲ ኣቐዲሙ ኣብ ልዕሊኡ ተፈጸመ ፍጻሜ ንጎኒ ሓዲጉ ምስ ቆስሉ ከሎ ምስ ስቃዩ ከሎ ነቲ ዝረኸቦ ኣጋጣሚ ክጥቀም ነቶም ቀተልቱ ንኸገልግሎም ነቲ ሃለቃ ሽሕ ክፈቅደሉ ክልምኖ ከሎ ኢና ኣብዚ ንርኢ ዘለና እግዚአብሔር ከምዚ ዓይነት ልቢ ይሃበና አሜን ዶ ከመይ ዓይነት ልቢ እዩ ነቶም ዝቐትሉኻ ነቶም ዘሳቅዩኻ ነቶም ዝሰጉኻ ኩሉ
تزغبروخا كل تزبدلوخا بدل نغوني أميتكا بزعبات زدحن قويتا كتسب كلهم كتنغروم سي زي كما عينت لبيو انت عينت لب تزهلويو ሃዋርያ ጳውሎስ በጣም ዘገርም ጸጋ ዘገርም ናይ እግዚአብሔር ጸጋ እግዚአብሔር ንነፍስ ወከፍና ከምዚ ዓይነት ልቢ ዝድንግጽ ልቢ ዝርህርህ ልቢ ሓደ ኣነ ካብ ዝቃለ ካብ ነዚ ክፍለ ዝኸነብብ ከለኹ ዝተረዳኣኒ ነገር እንታዩ ሓደ ሚስጥር ተረዲእዎ ኣሎ ይብል ሃዋርያ ጳውሎስ እዞም ሰባት ኩሉ ትዝገብርዎ ነገር ሰዓን ምፍላጥ ሰዓን ፍልጠቶም يقبرو خمزلو زتردأ خوين يسمعني ولا تزبطوا ولا نيوبلو تبلو ولا قتلوا انتفتنوا تي بدحري زلو منفس سلازلاليه فتيوم كيفتو نز نغرزي كم زقبرو ترديو نعاتهم كخصبلو زغل منغدي كنادي كلنا كل سانري እግዚአብሔር نعين أحدكم بز عين تبى بز عين تمستو على زي بارخنا آمين آمين ده قدسان كويتاب نجر كل باركم تأبو يبزحلكم نايلوم مصنعتنا بز دوكنا بلينا زمت سامون ما أصلتنا إذا خفلت زخنرينا أداوكم على الألومات سالينا هنودينا